سلام كمي تخونو تختاتلتنا از حرياكم حريا بوستيو نلومينا بزحزنيوم زيناتات حريا بوست كنساقرم فلما جن بقند رس زيناتات كنفلمو عب تقراي لوجيستيك تماريخم TPF نازي ملسي يبلوم تقراي زيتاعت ولا مبزعة تتبا خمزلا تقليزوم هاندبات كينات كبارع كمزغل ما تحبيرو لوم عب تقراي بعال سلطانة تأجيدوم مسيز علاي ركب الكادمات وحلو لوم حيال كينات تولعم بركة زبالعتو مسورالاتو تماريخ اللو زرزرلن استات فرق مليون وتادرات سقاتيلهم زاقيد مغزال دما زي شغل خوينلو زولون كالوت حادش تحابريتاتات حيزنا لكم قريبنا لنا عب تقراي لوجيستيك تماريخم TPF نازي ملسي ولو عب زحلفة سمون عب منغو حيلتات تقراي بحرا مريت زفلت عطو حيلن اقات يموزنوره اقرج السعبو حانتي لوجيستيك زيزعانة شي باترول مكينام بحيلتات تقراي TDF كم ستحازت تقليتهم تعاد كان سنكن زحازت باترول عب منغو خلتيهم حيلتات دحر زقات اما قرجت قالا احادوتات هارم سلاسان حادن TDF نقدميت بمحلاف عطوغات حرامريت نتا لوجيستيك زعانت باترول قديفهم دحريت كزلقو بمخالهم نتا مكينة كمستش حازت تحابيرهم امرار حاسراوت تقراي نزي قرجت يخون متحازنايتا باترول زاقيد زبالوو نگر كوانت زيهالوهم بوغن حرامريت كنا صعد حسوت يخبل حدا مرار حانت يقولهم حدا كابي مسرتي حطو حيلي حرامريت TPF كمزخون زنقرلو ردعي وايم TDF اب وردازاتا حانتنا مكلاكا باترول ماريخنا زبلوم وطو حاسوت يخبل نتيقوالهم اتي امرار TPF تات ماريخا استفادت باترول نحدا بعال هافتي مكينا كمزخوناتن اتا مكينا نابي بعال وانا ملس واخبلت حساسيبهم بحرامريت TPF زفلت عطوغات بشنخ كللا محرا سقوطا روات لار سجيروم نابي دو تقراي وردازاتا كبابي داقول داران دنقان دحر متاوم عبت خبابي مسز نبرات TDF ارم سلاسان حدن نابي قونس خمزاتو يذكريهم اتوم عطوغات كسابي فلي بوتا مجمجان قشمالاخون سراوتي فيدرال بسلسي FSR مكينة تسنيوم بخوابي بلقان روا قبيان آتيوم كوان تنوروم دحر قرجت نعافت كللا محرا كبابي روات لارن روا جالوانان كمستملسو يفلاتيوم تقراي ستات ولا مبتعة تتبا خمزلا تقليتهم هاندبت كينات كبارع خمز خلما تحابيرهم عبا تقراي وعلي بريتوريا بزي متقبارو حدش غلولاو يختلن نكونتات تقراي يقاددو خمزلو تنتان بوليتيكا قرن افريكا مارتين بلاون حابيرهم مارتين بلاون حبرت افريكا اتيابي قدم عالم استفرمم وعليك تكبر كسرح دماتا محتينو لهم نسو ابزرقحو صحف حبرت افريكا ناتو علي كما بقس وسيدو ዲፕሎማሲያዊ ዝቅጥብ በመግባር ኣብቲ ኣህጉር ዘሎ ዓናው ኪናት ከበቅዕ ስጉምቲ ክወስድ ከም ዘሎ ድማ ኣብርሂኦም ፕላውን ወሲኹ ድሕሪ 3 ዓመት እውን እንትኾነ ትግራይ ንውዕለ ፕሪቶሪያ ኣመኽንዩ ዝተኣተወላ መብፅዓ ክትግበረላ ኣብ ተፅቢት ከም ዘላ ቃሊሖም መንግስቲ ኢትዮጵያ ንውዕለ ፕሪቶሪያ ተኸቲሉ ኣብ ትግራይ ኣንቢርዎ ዝነበረ ዕፅዋ ኣገልግሎት ነዳዲ ባንክን ሸቐጣ ሸቐጥን በጀት መንግስትን ዳግማይ ደው ከም ዘበሎ ድማ ይፍለጥ እዮም ኣብ ትግራይ በዓል ስልጣን ተኣጊዶም በስጸላይ ርክበለካ ድማ ተባሂሉሎ መምሕዳር ዝዋደው ትግራይ ንምትሓወሪ ሓርበኛ ከተማ ማይጨው ተጋዳላይ ከበደ ካብ ሓላፍነቱ ተኣጊዱ ክጸንሕ ከም ዝኣዘዘ ተገሊጹ ኣብቲ መምሕዳሪ ዝዋደው ኣይተዝናቡ ናብ ቤት ጽሕፈት ሓርበኛታት ዝዋደው ትግራይ ዝተጻሕፈ ደብዳቤ ከም ዘመላኽቶም ተጋዳላይ ከበደ መስጸላይ ርክብ ከም ዝገበር ጥቆማ ስለ ዝቀረበ ክሳብ ተገምጊሙ ዝጻረም ተኣጊዶ ክጸንሕ ከም ዘለዎ ዝእዝዝዮም እቲ ነባር ተጋዳላይ ኣብቲ ደብዳቤ ምሳየናይ ጽላይ ርክብ ገይሩ ዝብል ዝርዝር ዝተገለጸ ነገር የለን እንተኾነ ተጋዳላይ ከበደ እዚ ደብዳቤ ዝተጻሕፈሉ ምኽንያት መምሕዳር ዘዋደው ኣብቲ ከተማ ገፋ ንምጅማር ዘውረዶ መምርሒ ኣይቀበልን ብምዋሉ ነቲ እግድ ከም ዝተሃቦ ዝገልጹ ወገናት ኣለዉ ኣብ ትግራይ ድሕሪ ውዕሊ ፕሪቶሪያ ኣብ መንጎ መሪሕነት ትግራይ ብዝተፈጠረ ምግማዕ ሓድዮ ሃዳኒ ገሊኡ ተሃዳኒ ኮይኑ ግዳይ ግዳማውን ሓይልታት ኮይኖም ዓቕምታት ትግራይ ከም ዝተበተነ ይግለጽ እዮም
ሓያል ኩናት ተወሊዖም በርከት ዝበለ ዕጥቂ ምስ ኦራላት ተማሪኹሎ ዝርዝራለና ሓይልታት ፋኖ ካብ ትማሊ ጀሚሩ ኣብ ደቡብ ሰሜንን ወሎን ተኸታታሊ ወታደራዊ ኦፕሬሽን ከም ዝጀመረ ፍሊጦም ኣለዎ። ዛጊደ በምልልቀስ ዝፍለጥ ጥምረት ሓይልታት ፋኖ ኣብ መንጎ ወልዲያን ደሴን ዝርከባ ከተማታት ስሪንቃ፣ መርሳም፣ ውርጌሳ፣ መሃላምባ፣ ሊብሶም፣ ውጫሌን ጃሪን ተዋደደ መጥቃዕቲ በመኽፋት ካብ ናብን ዝግበር መንቀስቃስ ጸሊም ኣስፋልቲ ከም ዝዓጽዎ ተገሊጾም ካብ ሎሚ ወጋሕታ ጀሚሩ ነቲ ዝተዓጽዎ መንገድን መኽፋት በሸነኸ ወልዲያን ቆቦን ዝተንቀሳቀሰ ሰራዊት ኢትዮጵያ ከቢድ ኪሳራ መዘት ኣናጋደ ይሕበረሎ ኣብቲ ሓይልታት ፋኖ በምስለ ሰኒዮም ኣብ ዘርግሕዎ ሓበሬታ ድሩዓት ኦራላት ምስ ሎጂስቲክ ከም ዝተማረኻን በርከት ዝበለ ኣጽዋር ከም ዝሓዙን ኣፍሊጦም እቲ ሎሚ ዝጀመረ ጽዕጽዕ ኩናት ናብ ደቡብ ወሎ፣ ሰሜን ወሎ፣ ደቡብ ጎንደርን ሰፊሑ ይቕጽል ከም ዘሎ ንምፍላጥ ተኻኢሉሎ ሓይልታት ፋኖ ትማሊ ኣብ ዘውጽዎ መግለጺ ኣብ ሙሉእ ክልል ኣምሓራ እቲ ንይምሰል ዝካየድ መረጻ ከም ዘይፈቅዱን ነዚዕው ድማ ዜካ ኣምቡላንስ ኮነ ዓይነት ምንቅስቃስ ከይግበር ከም ዝኣገዱውን ዝፍለጥ እዮም። መንግስቲ ኢትዮጵያ በወገኑ ኣብ ክልል ኣምሓራ ጀካ 8 ናቁጣ መረጻ ንኸካይድ ዝእግደን ሓይሊ የለን ኢሎም ጽንፈኛ ንዝበሎ ፋኖ ዝሓሰቦ ከይሰለጦ ደምሲስና ኢና ከም ዝበለ ድማ ይዝከር እዮም። ኣስታት ፍርቂ ሚልዮን ወታደራት ተቐቲሎም ዛጊድ ምቕጻሉ ድማ ዘሻቀል ኮይኑሎ ኣስታት ፍርቂ ሚልዮን ኣብ ኩናት ዩክሬን ወታደራት ሩስያ ከም ዝቀተሉ ተፈሊጡ ዳይሬክተር ኣገልግሎት ሃገራዊ ድሕነትን ስለያን ዓባይ ብሪጣንያ አንኪሰን ፓትለር ኣብ ፈላማይ ህዝባዊ መደረዓ ሩስያ ኣብቲ ኩናት ኣስታት 500,000 ወታደራት ቀቲላ ክትኸውን ከም ትኽእል ገሊጻ ብተወሳኺ ሩስያ ኣብ ልዕሊ ሃገራት ዓባይ ብሪጣንያ ኔቶ ብናይ ሳይበር መጥቃዕቲ ወሳኒ መሰረተ ልምዓታት ንምዕናው ፈተነ ትገብር ላይላ ተኸሰሰት ኮይና ሞስኮ በወገና ነትኸሲ ነጽጋቶላ ኣገልግሎት ቋንቋ ሩስያ ቢቢሲ ምስ ሚድያ ዛና ዝተውሃለ ነፃ ምንጭ ዜና በምትሕዋር ክሳብ ሕዚ በወግዓዊ መዛግብቲ መቃብር ዝተረጋገጸ 223,539 ኣስማት ወታደራትን መኮንናትን ሩስያ ከም ዝመዝገበ ፍሊጦ እዚ ዝተረጋገጸ ቁጽሪ ካብቲ ሓቀኛ ጠቕላላ ሞት ካብ 45 ክሳብ 65 ሚታው ጥራሕ ከም ዝውክል ወታደራዊ ክኢላታት ይዛረቡ በአንጻሩ ፕሬዝዳንት ዩክሬን ቮሎዲሚር ዜሌንስኪ ኣቀዲሙ ሃገሩ ኣብቲ ኩናት 55,000 ወታደራት ከም ሰኣነት ገሊጹ ነይሩ። ዝኸበርኩም ተኸታተልቲ ሕርያ ፖስት ሎሚ ዝተዳለዉ ሓደሽቲ ሓበሬታታት ነዞም ዝተኸታተልኩሞም ይመስሉ ነይሮም። ነቲ ሰናይ ምክትታልኩም ድማ ኣዝና ኢና ነመስግን። ሰላም